بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ካብ ክታብ ሪያዱ ሳሊሒን እንሪኦ ዘለና። ሎሚ እውን እቲ ኣገዳሲ እንብሎ ካብቲ ክታብ እንወስዶ ዘለና ኣሓዲስ ናይ ረሱል ዓለይሂ ሰላቱ ወሰላም ንዕኡ ክንርኢ ኢና። ብመጀመርያ ግን ኑራሒብ ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም ሙሻሂዲን፣ ጀዛከላህ ኸይር ወባረከላህ ፊክ። ባረከላህ ፊክ። ኣልሓምዱሊላህ፣ ኣብዚ ዝሓለፈ እዋን ዘኪርናዮ ዝነበርና ኣርእስቲ ብዛዕባ ናይ ሰብሪ ዝምልከት፣ ሰብሪ ኣሳስ ምዃኑ መሰረት እዩ። ሓደ ሰብ ኣብዚ ዱንያ እዚ ክጓዓዝ እንከሎ ኣብ ሰብሪ ክጓዓዝ ከም ዘለዎ ዝብል፣ ከምኡ እውን ረቡና ዓዘ ወጀል ኣብ ብዙሕ ኣያት ናይ ቁርኣን ያ ኣዩሃ ለዚነ ኣመኑ እስቢሩ ወሳቢሩ ኢሉ፣ ከምኡ እውን ወለነብልወነኩም ብሸይእ ሚነል ኸውፊ ወልጁዒ ወነቅሲ ሚነል ኣምዋሊ ወልኣንፉሲ ወሰመራት ወበሽር ሳቢሪን ኢሉ ብዙሕ ኣያት ናይ ቁርኣን ዘኪሮም ኢማም ነወዊ። ብድሕሪኡ ካብቲ ዝዘከርዎ ሓዲስ ኣቢ ዘይድ፣ ኡሳማ እብኒ ዘይድ እብኒ ሓርስ መውላ ረሱሉላህ ሰለላሁ ዐለይሂ ወሰለም፣ ሓደ እዋን ስኒ ምስ ረሱል ኮፍ ኢልና እንከለና፣ ኣርሰለት ቢንቱ ነቢይ ሰለላሁ ዐለይሂ ወሰለም፣ ኢነ እብኒ ቀድ ኢሕተደር፣ ወደይ ኣብ ሰከራትል ሞት ኣሎ፣ ንረሱል ጸውዑለይ ኢላ ንረሱል ዓለይሂ ሰላቱ ወሰላም መልእኽቲ ልኢኻትሎም። እሞ ነቢ ዓለይሂ ሰላቱ ወሰላም ኣብቲ ግዜ እቲ ምስ ሰሓባ ቁሩብ ዝኾነ ስራሓት ሒዞም ነይሮም። ተደይ መጻኻ ዝበለቶም ሓዲስ ንውሕ ዝበለ እዩ። ኢንሻኣላህ ብኡ ክንጅምር ኢና። ብመጀመርያ ኢንሻኣላህ መኽፈት እውን ክትገብረልና። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከምቲ ዝበልናዮ ሰብር ኣሳሲ እዩ። ሰብር ክህልወና ኣለዎ፣ ሓታ ኣብ ዝኾነ ነገር ረቢ ስብሓነሁ ወተዓላ ክውፍቐና ኢልና። ኣገዳሲ እዩ እቲ ናይ ሰብር ኣገዳሲ ምዃኑ ኣብ ዲን ኢና ንዛረብ ዘለና። ሰው ኣብ ዲን ወዱንያ ማለት እዩ። ሕጂ እዛ ሓዲስ እዚኣ ከምዛ ዝበልካያ ዝጠቐስካያ፣ ሓንቲ መዓልቲ ሓንቲ ካብተን ደቂ ረሱል ሰለላሁ ዐለይሂ ወሰለም ሩቅያ ትበሃል፣ ወዳ ነይርዋ ቆልዓ ህፃን፣ ሽወያ ሓሚምዋ ክመውት ደልዩ። መራ በርቲዕዎ እቲ ሕማም። ሕጂ ልኢኻትሎም ንረሱል ሰለላሁ ዐለይሂ ወሰለም። ወረሱል ኣብ መስጊድ ነይሮም፣ ጠብዓን ዋሕይ ክወርዶም፣ ረሱል ክዕልሙ፣ ንሰሓባ ዳዕዋ ክገብሩ ቀሊል ኣይኮነን። ሕጂ ኮፍ ኢሎም ከለዉ ምስ ሰሓባ ልኢኻትሎም፣ ኢነ እብኒ ቀድ ኢሕተደር፣ ወደይ ቆልዓሲ ኻላስ ክመውት ደልዩኒ፣ ፈልየሽሃድና፣ ንዓ ምጻና ረኣየኒ በጃኻ ኢላቶም። እንታይ ኢሎም ረሱል ሰለላሁ ዐለይሂ ወሰለም? ጠብዓን ኣገዳሲ እዮም ሒዞም ዘለዉ፣ ኣገዳሲ ነገር ሒዞም ኣለዉ። ኣገዳሲ ነገር ስለ ሒዞም ዘለዉ ኢሎማ፣ ድሕር ዘይብሎም ነገር ምኸዱ። ላኪን ደሓን በላስ ፈልተስብር ወልተሕተስብ። ሰብሪ ከማን እሕቲሳብ የድልዮ እዩ። ሰብሪ ትግበር፣ ለኣኑ ሰብሪ ተጌርካ፣ እሕቲሳብ ተጌርካ ብዙሕ ኣጅሪ ከም ዘለዎ ትዘክር። ካልኣይ ከማን እንታይ ኣሎ? እንታይ ኢነላህ ማ ኣኸዝ ወለሁ ማ ኣዕጣ። ኩሉ ኸኣ ናይ ረቢ እዩ። እሱ እዩ ዝህብ፣ ንሱ ኸኣ ይወስድ። ወኩሉ ሸይእን ቢኣጀሊን ሙሰማ። ኩሉ ሸይ ኸኣ መክቱብ እዩ። ኣነ ወላ ተመጻኹሲ ወላ ሓንቲ ካብታ ኣጀሉ ዝውስኸልኪ ነገር የለን። ወላ ኣይጉድለሉ ወላ ኣይውስኸሉ። ላኪን ሰብሪ ኢማን ግበሪ በልዋ ኢሎም ልኢኾምላ። ከም ኢሎም ምስ በልዋ እቲ መልእኽቲ ምስ በጽሓ ኢላቶም ወላሂ ለየሽሃደን ምሒላ ማለት እዩ። ወላህ ክመጽእ ኣለዎ። ክመጽእ ኣለዎ ኣቦ ኢላ። ኻላስ ድሕሪ ወላህ ኢላ ከማን እቲ ወላህ ዝበለካ ክተኽብሮ ኣለካ፣ እቲ ናቱ ቀሰም ብረቢ ድመሓለ ማለት እዩ። ፈያ ረሱሉላህ ምሒላ ወላሂ ክመጽኣኒ ኣለዎ ትብላ ኣላ ኢላ ምሒላ። ረሱል ሰለላሁ ዐለይሂ ወሰለም ካብቲ ተዋድዑ ናቶም፣ ሕጂ ንሕና ተንኸውን እንታይ ሙምክን ከመይ ምተቐበልናዮ? ሰብሪ ድሕር ደይ ሹፍ፣ እዚ ኩሉ ሓላፍነት ናይ ረሱል ሰለላሁ ዐለይሂ ወሰለም ገዲፎም። ኩሉ ገዲፎም ከይዶም ማለት። ሕጂ ንረሱል ብድድ ኢሎም ክኸዱ ሓሙሽተ ሽዱሽተ ሰሓቢ ምስኦም ከይዶም። ምስኦም ከይዶም። ትስ ኢሎም ድምኖም ሰዓድ፣ ኡበይ ወገለ ዝኾኑ፣ ሓታ ዘይድ። ከዛ ምስኦም ከይዶም፣ ምስ ረሱል ሰለላሁ ዐለይሂ ወሰለም። ምስ ከዱ ሽዑኡ ጠባል እቲ ቆልዓ መጺኡ ናብ ረሱል ሓቂፎሞ። ወነብሰሁ ትቃዕቅዕ። ፈጥፈጥ ብል ነይሩ። ፈጥፈጥ ፈጥፈጥ ትብል፣ ከኣናስ እቲ ሩሕ ክወፅእ ከሎ። ስብሓንላህ። ሕጂ ምስ ረኣይዎ ረሱል ሰለላሁ ዐለይሂ ወሰለም፣ ህፃን ቆልዓ እዩ፣ ሹፍ፣ ንእሽቶ ቆልዓ እዩ። ሓቂፎሞ፣ እታ ሩሕ እንዳወፀት ፈጥፈጥ ፈጥፈጥ እናበለ፣ ኻላስ፣ ምስ ሞተ ብኢዶም ሞይቱ። ረሱል ነቢዖም። ስብሓንላህ። ነቢዖም፣ ወረረረ ኢሉ ንብዓት። ሕጂ መን ምን ሰሓባ ኢልዎም? እቲ ሓደ ምን ሰሓባ፣ ነዓም። ስዒድ ብን ኣቡ ወቃስ ድዩ ዝበሎም ዋላ? ነዓም፣ እወ፣ ካብቲ ሰዓድ። ሰዓድ። ነዓም። ሰዓድ ኢልዎም፣ ያ ረሱልላህ፣ ማ ሃዛ? ኢልዎም፣ ነዓም። እንታይ ደኣ እዚ ብኽያት እዚ? ኣይትብከዩ እንዳበልከና፣ ከምኡ መሲልዎ ማለት እዩ። ሕጂ ሹፍ፣ ከመይ ገይሮም ኣረሱል ከማን ሓታ ኣብኡ ከሎ ትምህርቲ ሂቡና ኣለዉ ንኹላትና፣ ንኡመተ ረሱል ሰለላሁ ዐለይሂ ወሰለም። ነዓም። ማ ሃዛ ያ ረሱልላህ? እንታይ ደኣ ትበኪ ኣለኻ? እንታይ ኢሎሞ ረሱል? ሃዛ ነዓም። ረሕማ። ነዓም። ጀዓለሃ ላህ ፊ ቁሉቢ ዒባዲሂ፣ ነዓም፣ መን የሻእ። ኢነማ የርሐሙ ላህ ምን ዒባዲሂ ኣርሑሓማ። ኣርሑሓማ። ነዓም። እዚኣሲ ረቢ ራሕማ ገይርዋ። ነዓም። እዚኣ ራሕማ ናይ ረቢ እያ። ነዓም። ዳሕራይ ረቢ ዝሃቦ እዩ ከምዚኣ፣ እዚኣ ንብዓት እዚኣ ስቕ ኢልካ ኣይኮነን። ስብሓን። ዝሽፍቕን ዝርሕምን ሰብ እስኪ ረቢ እዩ ዝርሕሞ። ነዓም። ዘይርሕም ተኾይኑ፣ ጨካን ተኾይኑ ላኪን ረቢ ኣይርሕሞን ማለት እዩ። ነዓም። ስለዚ እዚኣ ከምታ ዝሓለፈ ከማን ቀልቢ ይሓዝን እዩ፣ ዓይኒ ይነብዕ እዩ። ነዓም። ላኪን እንታይ እታ ምሽክላ? እታ መልሓስካ ትብላኣ። ኣይዋ። እዚ ደሞ ጎበዝ ዝነበረ ንእሽተን ድዩ ገለ ኢልካ ደይከውን ዘረባታት እዚ ክዛረብ ከለኻ፣ ነዓም፣ እዚ እዩ ተኣሽሙ ማለት እዩ። ስለዚ ከምቲ ዝበልናዮ ሰብሪ ክገብር ኣለዎ ሰብ። ነዓም። ላኪን ገለ ገለ ሙጅተማዕ ኣሎ፣ ድሕር ሰብሪ ጌርካ በቲ ረቢ ዝኣዘዘካ ጌርካ ሙምክን ኣብ ሕሜታ ትኣቱ። ላ፣ ናይ ረቢ ከገድሰና ኣለዎ። ወላ ሓንሳብ ሓንሳብ እቲ ባህሊ ረቢ ተይሉና ናይ ረቢ ከገድሰና ኣለዎ። ሳሕ ወላ ማሳሕ? ሓቂ። ሕጂ ድሕር መጺኻ ድሕር ዘይቁዘመ ሰበይቲ መሰለን ከምዚ ንእሽተ ነይሩ፣ ዋይ ከምዚ ነይሩ ኢላ፣ ምሂም ዝኾነ ዘረባታ ዘይከውን ዘረባ፣ ልክዕ ናይ ረቢ ክመውት ኣይነበሮን ዶ ስቕ ኢልካ ምስቲ ናይ ረቢ ተኣሽሙ ዝጋራጮ ዘረባ፣ ካብ ዲን ዶ ውፅእ ዘረባ ምዝራብ፣ ድሕር ከም ዘይተዘረበት ኸላስ ደይበኸየትለይ። ስብሓን። መዓስ ድሙ ቀቢረ? ድሙ ይቀበርኩን እኮ፣ ኣነ እኮ ሰብ እየ ቀቢረ። መፂኡ ኢላሲ ዱዓ ብኣይ ትጅምሮ፣ ከምኡ ትበኪ ነይራ ምሽ ቅድሚ ሕጂ፣ ጠይብ፣ ቶባ ኢላ ትኸውን፣ ሕጂ ወዲኣቶ ትኸውን። ነዓም። ከምኡ ክትዓውን ኣለና። እቲ ዝጠቕሞ ዱዓ እዩ ንመውት። ነዓም። መፂኣሲ ዱዓ ገይራትሉ፣ ነቢዓ ሽወያ ኸላስ። ንምንታይ ደኣ ደየበለት? ኢላ ሕጂ ዋላ ሰብኡት ኣብ ገለገለ ትፈልጥ ኢኻ ባህሊ፣ ክዞሩ ኣለዎም እንዳበኸዩ፣ ኣንታ ወድነይ ደ፣ ወድነይ ገለ መለ ኢሎም፣ ከምዚ እንዳበልካ ኣብቲ ተኣሽሙ፣ ምሽ ሓቂ? ነዓም። ከምኡታት ኣሎ። እዚ ወላሂ ዱዓ ይጠቕሞ ንተኣሽሙ። ነዓም። ትነብዕ ማዕለሽ፣ ትሓዝን ቀልብኻ። ነዓም። ላኪን ኩሉ እዚ ናይ መልሓስ ጉዳይ ኣብ ሸርዒ ክልኩል እዩ። ነዓም። ድሕር ዋላ እታ ሕጂ ወዳ ሞይትዋ ዘሎ፣ ሓዋ ሞይትዋ ሰብሪ ተገይራ ከማን፣ ሰብ ከማን ሰብሪ ኣይግብራን እዩ። ነዓም። ደሓን ድያ? እዛ ዓይና እኮ ጥብ ኣይበለን። ሕጂ ማለት በኽያ ትኸውን፣ ነቢዓ ትኸውን፣ ላኪን እቲ ረቢ ትዝክር ኣላ፣ ረቢ የغፍረሉ ወርሓም፣ ዱዓ ግበሩሉ ትብል ኣላ። በርከ ነይርዎም ድዩ? ጽልኢ ነይርዎም ደኣ ከይከውን ገለ መለ ሰብ ሕጂ ኩሉ ይገድፈካኒ። ዋላ ሰብሪ ተገይርካ ከማን፣ ነዓም፣ ሓንሳብ ሓንሳብ ዋላ ናተ ሰብሪ ድሕስድ ሰብ ኣሎ፣ ነስኣል ላህ። ሰሒሕ። ከምኡ ክንከውን የብልና። ነዓም። ክንተዓወን ኣለና ኣብቲ ኸይር። ኸይር ተኾይኑ ዲን ተይልዎ፣ ከምኡ ተይልዎ፣ ነዓም፣ ሓተይታ ዓለም ድዩ ከምኡ በጺሕዎ፣ ከመይ እቲ ኣጋባብ ናይ ሓዘን ድዩ፣ ኣጋባብ ናይ መርዓ ድዩ፣ ኩሉ ሲ ናብ ረቢ ዘቕርበካ እዩ። ኣዱንያ ከማ እያ። ነዓም። የብልና፣ ስቕ ኢልካ ዝበሃል የለን። ሓቂ፣ ኩሉ። ሓቂ። ስለዚ ንሕና፣ እዚ እቲ ኣጋባብ ናይ ረሱል፣ በቲ ናይ ረሱል ሰለላሁ ዐለይሂ ወሰለም ንኻድ ከኣ ሓያትና በረካ ክኸውን ኩሉ ወመቅቡል ይገብሮ ረቢ ስብሓነሁ ወተዓላ። ፍዕለን፣ ነዓም። ኩሉ ኣብ ሓዘን ይኹን፣ ኣብ ኣካይዳና ይኹን፣ ኣብ ኩሉ ነገር፣ ኣብ ዳዕዋ ሰብሪ ደድልዮ እዩ። ወሊዛሊክ ብድሕሪኡ ሓዲስ ኣቢ ዓብድራሕማን ብን ዓብድላህ ብን መስዑድ ዘኪሮም ኢማም ነወዊ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ከኣኒ ኣንዙሩ ኢላ ረሱሉላሂ ሰለላሁ ዐለይሂ ወሰለም ይብል። እንታይ ይብል? ያሕኪ ነቢየን ሚነል ኣንቢያ ሰለዋቱላሂ ወሰላሙሁ ዐለይህ። ነቢ ዓለይሂ ሰላቱ ወሰላም ናይ ሓደ ነቢ ደጋጠሞ ክዝክሩ እንከለዉ፣ ክሪኦም እንከለኹስ ከምዛ ሕጂ ዝሪኦም ዘለኹ ኮይኑ ይስምዓኒ ኢሉ። እንታይ እዩ ኮይኑ? ደረቡሁ ቀውሙሁ ፈኣድመውሁ ወሁወ የምሰሑ ደም ዓን ወጅሂ የቁል ኣላሁመ ኣግፊር ሊቀውሚ ፈኢነሁም ላ ያዕለሙን። እዚ ሕጂ ሓደ ካብቲ መንገድታት ወይ ስልቲ ናይ ዳዕዋ ከማልኦ ደለዎ ሰብ ማለት እዩ። ኣብ ዳዕዋ ክትገብር ከለኻ ይኹን ንሰብ ናብ ኼር ክትዕድም እንከለኻ ኩላ ግዜ ስኒ፣ ያዕኒ መንጸፍ ጽቡቕ ተነጺፉልካ ትጓዓዝ ኣይኮንካን። እሞ እዚ ጉዳይ እውን ኣብ ናይ ዳዕዋ ደሎ ሰብ ኼር፣ ተውሒድ፣ ኢማን ዝዕልም እውን ሰብሪ ክገብር ከም ዘሎ ዓባይ ሓዲስ እያ እዚኣ እውን። በል ዝያዳ እምበር፣ ካብ ሰቡ ንላዕሊ ሰብሪ ክገብር ኣለዎ። ያ ሰላም። ምኽንያቱ ሱብሓነላህ፣ ጠብዓን ሰብ ደብሎ ኣሎ፣ ዘይቅበሎ ኣሎ፣ ድሓምዮ ኣሎ፣ ድጸርፎ ኣሎ። ኣንቢያ ከምኡ እዮም ነይሮም። ኣረሱል ኩሎም ኣንቢያ ሲ መን ኣሎ ቆም ናቱ ካብቲ ዓዱ ዘይሰጎግዎ፣ ሳሕር ዘይበልዎ፣ ከዛብ ዘይበልዎ፣ ኩሉ ካብ ሰይድና ኑሕ ጀሚርካ ድሕር ርኢኻ ኩሎም ኣረሱል ሰለላሁ ዐለይሂ ወሰለም፣ ወላ ንሰይድና ኢብራሂም ኣብ ሓዊ ደርብዮሞ፣ ያ ናሩ ኩኒ በርዳን ወሰላማ ኢሎም። ኩሉ ድሕር ርኢናዮ እቲ ኣንቢያ ዝረኽብዎ መሳኢብ ዓጂብ እዩ ሰራሓ። ፈረሱል ሰለላሁ ዐለይሂ ወሰለም ሕጂ ሕክዩ ኣለዉ። ብእምኒ ገይሮም እንዳሃረምዎ ደም እንዳወፀ ከሎስ እንታይ ይብል? ኣላሁማ እግፊር ወርሓም ሊቆም ፈኢነሁም፣ ዘይፈለጡ ኮይኖም እዮም እምበር ድሓን ርሓሞም፣ ኣነ ሳሚሐዮም ኣለኹ ብል እቲ ነቢ ማለት እዩ። ሕታ ላኪን እንታይ ይብል እዚ ሰሓቢ እዚ? ከኣኒ ኣንዙር፣ ረሱል ከማን ከምኡ ገይሮም እዮም ይብል። ረሱል ከማን ከምኡ ገይሮም፣ ከኣኒ ኣንዙር ኢላ ረሱል ሰለላሁ ዐለይሂ ወሰለም። ንምንታይ? ጣይፍ ምስ ከዱ፣ ዳዕዋ ምስ ገበሩ ኣይተቐበልዎምን። ኻላስ በሉ ድሓን፣ ኣይተቐበልዎም ድሓን፣ ወዲእና ኣለና ኢሎም ሓንቲ ይበሉ። ላኪን እንታይ ገይሮም? መን ኢኻ እስኻ ረሱል ትብል ኢሎም፣ ነዞም ቆልዑ ደሎ ወላ እዞም ናይ ደገ ሻርዕ ዝውዕሉ እንታይ እዩ ዝበሃል፣ እዞም ዝኾነ በልዎ ተባሂሉ። ሹፍ፣ እንዳሃረምዎ እንዳሃረምዎ እምኒ ኣይተፈለጠንን ኢሎም ረሱል። ኣብ እዚ ቀርን መናዝል ዝበሃል፣ ቀርን ሰዓልብ፣ ሰዓልብ ኣብኡ በፂሑ ኢሎም። ሱብሓነላህ። ብእግሮም ካብ ጣይፍ ሕጂ ርሑቕ እዩ። ምምክን ወላሂ ካም ኪሎ ኸውን፣ ኣላሁ ኣዕለም። ፎቅ 25፣ 30 ኪሎ ኸውን፣ 30 ኪሎ ሜትር ኸውን። ኣልሙሂም ኢላ ደም እንዳደረስኩ ከለኹ ኢላ ጅብሪል ምስ መሊከ፣ ኣወል መራ እዚ ወፂኡ ካብ ሰማይ ድወርድ ዘሎ መላኢካ እዩ። ፈኢዛ ሽእት ኣጥበቅት ኩሉ ኣህል መካ ኣህለ ጣይፍ ኩሎም ክህልኮም። ነዘን ክልተ ጎቦ ነዘን ክልተ ጎቦ ከለኹ ከጣብቐን። ረሱል ሰለላሁ ዐለይሂ ወሰለም እንታይ ኢሎም? ለዓለ ላህ ዩኽሪጅ ሚን ኣስላቢሂም መን ዩወሒዱ ላህ። ያና ወላ እሶም ድሕር ዲኣመኑንስ ደሓን ካብኦም ዝውለድ ሲ ሙእሚን፣ ላኢላሃ ኢለላህ ዝብል፣ ረቢ ዝዓብድ፣ ረቢ ዝግዛእ፣ ተውሒድ ዘለዎ ሰብ ኣይሰኣንን ይኸውን። ሰብሪ ምግባር ይሕሸኒ ኢሎም። ሕጂ እዚ ቀሊል ኣይኮነን። በል ረሱል ሓንሳብ ሓደ ሹፍ 8 ዓመት፣ ዓሰርተ ክንደይ ዓመት እዮም ገይሮም። ኣብ ማካ 13 ዓመት ገይሮም። ኣብ መዲና 8 ዓመት ምስ ገበሩ፣ ቀዝወት ሑኔን ድዩ? ሓደ እንታይ ኢልዎም? እቲ እንዳበዝዑ ከለዉ እቲ ንቀናኢም። ረሱል ሰለላሁ ዐለይሂ ወሰለም ይህቡ ነይሮም። ንብረት ይህቡ ነይሮም፣ ይውዝዑ ነይሮም። ሓደ መጺኦም፣ ያ ሙሓመድ፣ ወላሂ እዚ ትገብሮ ዘለኻ ንወጅህላህ ኣይኮነን ትገብሮ ዘለኻ። እዕድል ኢልዎም። እዕድል ፈኢነካ ላ ትዕድል ኢልዎ። ዓድል ዝበሃል የብልካን። ዓድል እንታይ ማለት እዩ? ፍትሕን ማዕርነትን የብልካን። ንረሱል ከምኡ ክብልዎ እዚ ኩሉ ዓሊሞሞ፣ እዚ ኩሉ ካብ ምንታይ ኣውፂኦሞ? ላኪን እንታይ ኢሎም ረሱል? ወላሂ ገጾም በርበረ መሲሎም። ላኪን ነታ ነብሶም ሒዞማ እንታይ ኢሎም? ረሒመ ላሁ ኣኺ ሙሳ። ሰይድና ሙሳ ዘኪሮም። ረሒመ ላሁ ኣኺ ሙሳ ለቀድ ኡዝያ ኣክተር ሚን ዛሊክ ፈሰበር። ሙሳ ካብዚ ንላዕሊ ከማን ተሃስዩ ተወፂዑ እዩ፣ ሰብር ገይሩ። ኣነ ከዓ ሰብር ምግባር ትሕሸኒ ኢሎም። ፈዚ እዩ እቲ ናይ ኣንብያ። ስለዚ ካብ ኩሉ ራሕማ ነይርዎም፣ ሰብሪ ከዓ ነይርዎም። ኣይህወኹን፣ እንተቕም ዓዛብ ውረዶም ኣይብሉን እዮም፣ ዱዓ እዮም ዝገብሩ። ስለዚ እቲ ናይ ኣንብያ ተኣሽሙ እቲ ናቶም ሱና፣ እቲ ዳዒ ክኸውን ከሎ ከዓ ዳዒ እዚ ክህልዎ ኣለዎ። ሰብሪ፣ ራሕማ፣ ምሽ ኣብፂሐ ኢሉ ድርቢ ድርቢ የብለሎም ኣይኮነን። ላ፣ ጥራይ ንኸብፅሓሎም ኣይኮነን። ሃማ ሸይ በፂሕዎም ኣብ ልቦም ክበፅሕ፣ ክሃድዩ፣ ረቢ ክውፍቖም፣ ራሕማ ክህልዎ፣ ሸፈቃ ክህልዎ ኣለዎ። እምበር ድሕር ሓደ ሰብ ጥራይ ንምክታዕ ኣይኮነን፣ ጥራይ ተኣሽሙ ኣይኮነን፣ ጥራይ ንርያ ኣይኮነን። ላኪን ሰብርን ራሕማን ክህልዎ ኣለዎ እቲ ዳዒ ማለት እዩ። ሓታ ኣብ ዳዕዋኻ ብዙሕ ይጠቕመካ ማለት እዩ። ናዓም። ኩላ ግዜ ኣብቲ ዳዕዋ ናይ ኣንብያ ስለ ዝኾነ። ናዓም፣ ናዓም። ዳዕዋ ምግባር ወይ ናብ ጽቡቕ ምጽዋዕ ብዙሕ ጸገማት እዩ ዘጋጥመካ። ፈነቢ ዓለይሂ ሰላቱ ወሰላም ከምቲ ቀድም ኣቢልካ ዝጠቐስካዮ፣ ሁወ ኸይሩ ሳቢሪን፣ እቲ ዝበለጸ ዓብዪ ሰብሪ ዝገበረ፣ ሰብሪ እውን ዝዓለሙና ሁወ ነቢ ዓለይሂ ሰላቱ ወሰላም። ረሱል ዓለይሂ ሰላቱ ወሰላም ኩሉ ነገራት ምስ ናይ መን የተሓዝዎ ነይሮም? ምስ ናይቶም ዝሓለፉ ኣንብያ። ምስኡ ከተተሓዞ ከለኻ ቅድሜኻ ዝነበሩ እንታይ የጋጥሞም ነይሩ? እዚ እዩ ድማ ዝያዳ ሰብሪ ክህበካ ዝኽእል ማለት እዩ። ከምኡ እውን ኣብዛ ሓዲስ፣ ሓዲስ ኣነስ ረዲየላሁ ዓንሁ ዘኪርዎ ደሎ ሓደ ነቢ ዓለይሂ ሰላቱ ወሰላም ዝበልዎ ኣብ ሪዋየት ኣልቡኻሪ ወሙስሊም ደሎ፣ ላ የተመነየነ ኣሓድኩም ኣልሞት ኢሎም። ሊዱርን ኣሳበሁ፣ እንተ ደኣ ጸገም ኣጋጢምዎ፣ ሽግር ኣጋጢምዎ ሲ ሞት ኣይተምነይ ኢሎም ነቢ ዓለይሂ ሰላቱ ወሰላም። እንተ ደኣ ኣጸቢቑ ጸቢብዎ እውን ራህዋ ድኾነ ብርሃን ደይረኣየሉ ግዜ እውን እንተ ደኣ በጺሑ፣ ንሱ ይፈልጥን እዩ ኣየናይ እቲ ምርጫ ኣብ ኣዱንያ ምንባር ድዩ ወላ ኣብ ኣኼራ፣ ዱዓ ይግበር፣ ኣላሁመ ኣሕይኒ ማ ካነት ልሓያቱ ኸይረሊ ወተወፈኒ ኢዛ ካነት ልወፋቱ ኸይረሊ ኢሉ ዱዓ ይግበር ኢሎም። ሕጂ እውን እዚ እንታይ እዩ? ኣብ ኣዱንያ እንከለኻ ገለ ሕማም የጋጥመካ፣ ጸገማት የጋጥመካ፣ ብዙሕ ነገራት ሲ ሰብሪ ክትገብር ከም ደለካ። ኩላ ግዜ ሰኣን ሰብሪ ምግባር እዩ። ገለገለ ሰብ ኣብ ነፍሱ ምቕታል፣ ኣብ ደየድሊ ዝኣቱ ማለት እዩ። እዚ ሕጂ ዓብዪ ዝኾነ ደርሲ እዩ ድማ። ኣይዋ፣ ጠብዓን እዚ እንታይ ይረዳእካ? ኣወለን ሓደ ሰብ ሕማቕ ዱዓ ንነብሱ ክገብረላ የብሉን። ያ ሰላም። ላ ተድዑ ዓላ ኣንፉሲኩም ወላ ተድዑ ዓላ ኣውላዲኩም ወላ ተድዑ ዓላ ኣምዋሊኩም። ሩበማ ተኩን ሰዓ ሙስተጃባ። ሙስተጃባ። ባዕዴን ተንደም፣ እንታይ ይዓብስ ተጠጣዓስካ? ኣይትርገም፣ ንነብስኻ ኣይትርገማ። ንደቅኻ ኣይትርገሞም። ንገንዘብካ ኣይትርገሞ። ኣነስ ብንቁር ዶ የብለኒ፣ ገለ ኣነ ብንቁስ የብለኒ፣ እዚኦም ደቀይ ረቢ ዕምሮም የሕጽሮም፣ ገለ መለታት እዚ ኩሉ ሕማቕ እዩ። ርምስ የብሎም፣ ገለ ሸለል ግበሮም። ትፈልጥ ኢኻ እታ ቅሳ፣ እዚ ዝሞተ ባመን ዝበሃል ኣቦኡ ዱዓ ምስ ገበረሉ፣ ክሕምብስ ኢሉ ከይዱ ከሎ ኣብ ኣርባዕተ ኩሉ እግርኻ ተሸለል ኢልዎ፣ ኩሉ ነብስኻ። ኩሉ መሓውርካ መሓውርካ ተብል ኢልዎ፣ ፓራላይዝ ኮን ኢልዎ። ከምኣ ገይሩ ዱዓ ገይሩሉ። ምስ ብጾቱ ክሕምብስ ኢሉ ከይዱ ጥር ተበለ፣ ሓጺን ድያ ገለ ጸኒሓ እምኒ ብታሕቲ፣ ኣብ ገለ ተሃሪሙ፣ ገለ ርእሱ፣ ገለ ኻላስ፣ ከምኣ ሓሊፍዋ። ሕጂ ሕማቕ እዩ ከምኡ ምባል፣ ዱዓ ክትገብር፣ ክትረግም፣ እንታይ ሽሙ፣ እዚ ሓደ። ረቢ እዩ ዝፈልጦ እቲ ኸይር። ሕጂ እንታይ ኢሎም ረሱል፣ መራ ጸበባ ተመጺዎ፣ መራ እንተኾነ፣ ኻላስ ኣሙተኒ ኢልካ ዱዓ ኣይትግበር። ወላ መጨረሻ ተበጻሕካ። ወላ መጨረሻ። ላኪን ድሕር መጨረሻ በጺሕካ እንታይ ትብል? ኣላሁማ ያ ረብ፣ ኢን ካነ ሓያ ኸይሩን ሊ፣ ኣነ ብህይወተይ ክነብር እንተ ደኣ ኸይር ኮይኑ፣ ንዓይ ድሕሸኒ ኮይኑ ኣጽንሓኒ። ላኪን ሞት ድሕሸኒ እንተኾይኑ ኸኣ ውሰደኒ፣ ኣሙተኒ። እቲ ምርጫስ ናብ ረቢ ናብ ረቢ ትገድፎ። ያ ሰላም። ለኣኑ ረቢ ዘብል፣ ወላሁ የዕለሙ ኣንቱም ላ ተዕለሙን። እቲ ኸይር ረቢ እዩ ዝፈልጠልካ። ከምዚ ኢልካ ናብ ረቢ ትገድፎ ኣለካ። ድሕሪ እዚ መጨረሻ በጺሕካ እዩ። ኣማ ቅተለኒ፣ በንቁረኒ፣ ካብዛ ዓለም እንታይ ኣይበሃልን እዩ። ሹፍ፣ እዚ እኮ ኣይትበሃል እንዳበሉናሲ፣ ወነብሱ ዝቐትል ደኣ እንታይ ይኸውን? ያ ኣላህ። እዚ ኸኣ ዝገደደ። እዚ ኸኣ ዝገደደ። ነብሲ ምቕታል ከኣ የለን። ሓታ ኣብ ናር ጀሃነም በታ ዝቐተላ እዩ ዝዕዘብ። ሱብሓነላህ። ብድሕር ብሓጺን ሃሪምካዮ ወይ ብኻራ ቀቲልካዮ፣ ብኻራ ትዕዘብ ኣብ ናር ጀሃነም። ሱብሓነላህ። ወይ ካብ ጎቦ ጸዲፍካ ብጎቦ ተብል። ወይ ስሚ ተቐቲልካ ኣብቲ ናር ጀሃነም ከኣ ብስሚ እንዳተዓዘብካ ዝመን ኣሎ ዝፈትዎ? ላ፣ ሙእሚን ከምኡ ይገብር። መጨረሻ ተበጺሕዎ እዩ እዚ ኸማን። ተሰኒፉ ማላስ ኻላስ ዱንያ ሕሚቓቶ። ኣላሁማ። ረቢ፣ ያ ረቢ፣ ድሓይሽ ባዕልኻ። ሞት ተኾይኑ ኣሙተኒ፣ ድሕር ኣብ ኣዱንያ ምንባር ድሓይሽ ኮይንካ ንብረኒ። ዘይሓልፍ ጸበባ የለን። ማህማ ካን ትዕግስቲ ተገይርካ ኣብ መጨረሻ ትዕወት ኢኻ። ንስኻ ንዓለ እንታይ እዩ? ሓደ ሰብ ትዕግስቲ ገይሩ ይኽጥጥ፣ ይሰርሕ፣ ይብገስ። እዚ እዩ ናትና። ኣማ ላኪን ካልእ ነገር ናይ ረቢ እዩ ስብሓነሁ ወተዓላ። ናብ ረቢ ክንገድፎ ኣለና። ሰሒሕ፣ ሰሒሕ። እዋ፣ እቲ ኩሉ ኩነታትና ብጀካ ረቢ ካሊእ ዝፈልጦ የለን። ሎሚ ጸቢባ ደይትፍረጅ ትመስለካ ትጸብብ። ከምዚ ብሸኽና ጸቢባ ጸቢባ ምስ በልዎም እንታይ ኢሎም፣ ደሓን ኣጸቢቓ ትጽበብ ኢሎም። ቧ፣ ኣንቱም ሸኽና ምስ በልዎም፣ ወይ እታ ዑንቂ ክትስበር እያ፣ ወይ ድማ እታ ፈትሊ ክትብተኽ። ያዕኒ ሲ ለውጢ ክመጽእ እዩ። ኩለማ ኢዛ ዳቀት ኢተሰዓት። ሕጂ እንታይ እዩ፣ ኩላ ግዜ እንድሕር ደኣ ጸቢቡ ጸቢቡ ኣሎ፣ ፈረጃ ከም ድመጽእ፣ ያዕኒ እዚ ከነስተባህለሉ ኣለና። መዓል ዑስሪ ዩስራ። ዩስራ፣ ናዓም። መዓል ዑስሪ ዩስራ። ዩስራ። ጠብዓን ከምዚ ዝበልካዮ ሓታ ረሱል ሰለላሁ ዐለይሂ ወሰለም ሓንሳብ ሓንሳብ ሰሓባ ከይተረፉ ሰብሪ ነይርዎም እዮም፣ ሳሕ? ክሳብ ሰሓባ ከይተረፉ ይብርትዖም ነይሩ፣ ቁረይሽ ክሃርምዎም ከለዉ። ተዓዚቦም መራ፣ ሓንሳብ ብሓዊ ገይሮም የንድድዎም፣ ሓንሳብ ትፈልጥ ኢኻ ብዙሕ ነገር። ሕጂ ሓንቲ መዓልቲ፣ ያ ረሱሉላህ፣ እዚ ኩሉ ትርእየና ዘለኻ፣ ኣለም ተስተንስር ለና፣ ኣለም ተድዑ ለና? ረቢ ክነስረናስ ዱዓ ኣይትገብረልና? ካብዚ ዘለናዮ ጸገም ረቢ ክረፍዓልናስ ዱዓ ኣይትገብረልና? ረሱል ሰለላሁ ዐለይሂ ወሰለም ኣብ ምንታይ ኮፍ ኢሎም ነይሮም? ኣብ ጽላል ናይ ካዕባ ኮፍ ኢሎም ነይሮም። ሽዑ ብድድ ኢሎም ኮፍ ኢሎም። እንታይ ኢሎም ሽዑ ዘኪሮም? እንታይ ደህወኹኩም ኣሎ? ንስኻትኩምሲ መፍሩድ ካን ሚመን ካነ ቀብለኩም፣ ቅድሚኹም ዝነበሩ ህዝብታት ሙእሚኒን ዝነበሩ፣ ሰዋእ ብሰይድና እብራሂም ዝኣምኑ ድዮም፣ ሰዋእ ብሰይድና ሙሳ ዝኣምኑ ድዮም፣ ብሰይድና ዒሳ፣ ሰይድና ዝኣምኑ ነበሩ። ጠብዓን ምን ጠብዒ እቶም ጸላእቲ እንታይ እዮም ዝገብርዎም? ይቕጥቅጥዎም፣ ይሃርምዎም እዮም። ወላሂ ኢነሆም እንታይ ይገብሩ ነይሮም? ብኻራን ብመጋዝን ገይሮም፣ ስጋንን ዓጽሞም ሓግሒጎም ይቐትልዎም ነይሮም። ይቐትልዎም ነይሮም። ከምዚ እንዳገበሩ ኣብ ጉድጓድ ኣትዮም ብምንሻር ገይሮም፣ ምንሻር እዚ እንታይ እዩ ዝበሃል? ናዓም፣ መጋዝ ገይሮም። መጋዝ ገይሮም ኣብ ክልተ ከምዚ ገይሮም መቕልዎም ነይሮም፣ ካብ ታሕቲ ክሳብ ላዕሊ። ላኪን ምስዚ ኩሉ ከምዚ እንዳገበርዎም ሲ ኣብቲ ዘለዎም እምነት ቀጥ ኢሎም ይሞቱ ነይሮም። ኣብ እምነቶም እዚ ዓይነት ትዕግስቲ ሰብርን እዩ ነይርዎም። ወላኪን ወላሂ ለየትመና ሃዛ ልኣምር፣ እዚ ኢማን እዚ እስልምና ከስፋሕፍሕ ምዃኑ ከኣ፣ ወላሂ ሓንቲ ሰበይቲ ንበይና ክትገይሽ ካብ ሓድረሞት ኢላ ሰንዓ። ሰንዓ ሓንቲ ትፈርህን እያ። ሓንቲ ኢላ ኣማን ክኸውን እዩ። ላኪን ለተስተዕጅሉን፣ ኣይትተሃወኹ። ኩሉ ረቢ ፍዕለን ከምቲ ዝበሎ ኮይኑ። ስለዚ ኩሉ ግዜ ክብጻሕ እዩ። ድሕሪ ትዕግስትን ሰብርን ኣሎ። ንስኻ ዓቕምኻ ትገብር፣ ሰብሪ ትገብር፣ ትዕግስቲ ትገብር፣ ዱዓ ትገብር ናብ ረቢ። እቲ ዘሎ ምምክን ብዘንብኻ ከይከውን፣ እቲ እስትቕፋር ትገብር፣ ቶባ ትብል፣ ላኪን ኣብ መጨረሻ ረቢ ክዕወተካ ምዃኑ ትፈልጥ ኣለካ። ፍዕለን እቶም ጸላእቲ ድዮም፣ እቶም ኣንጻር ተኣሽሙ ድዮም፣ ኩሉ ግዜ እሶም ይኽጥጡ እዮም። ንስኻ እውን ቀስ ኢልካ ህልእ ኢልካ ኣብ ዓወት ደብጽሓካ ክትርኢ ኣለካ። ክትርኢ ኣለካ ማለት እዩ። እዚ እቲ ደድሊ ናይ ሙእሚን ኢንሻኣላህ። ኣዱንያ ኣስለን እብትላኣ፣ ፈተናኣ፣ ኣለዚ ኸለቀ ልመውተ ወልሓያት ሊየብልወኩም ኣዩኩም ኣሕሰኑ ዓመላ። ስለዚ ናይ ፈተነ ስለ ዝኾነት ድማኒ ብኡ እንተ ደኣ ትሪኣ እንተ ደኣ ኮይንካ ክትዕወት ኢኻ፣ ሰብሪ እያ ተድሊ። ወሊዛሊክ ሓዲስ እውን ዘኪሩ እቲ ሙሲባ፣ እቲ ጸገማት ስኒ ረቢ ስለ ድጸልኣካ ኣይኮነን። ሓዲስ ኣነስ እብኒ ረዲየላሁ ዓንሁ እንታይ ኢሉ፣ ኢዛ ኣራደ ላሁ ቢዓብዲን ኸይር፣ እንተ ደኣ ረቢ ልዓለሚን ስኒ ንሓደ ባሪኡ ስኒ ኸይር እንተ ደኣ ደልዩሉስ፣ ዓጀለ ለሁ ልዕቁባ ፊ ዱንያ፣ ኣብ ኣዱንያ እንከሎ መቕጻዕቲ ረቢ የቐድመሉ። ወኢዛ ኣራደ ላሁ ቢዓብዲን ሸር ኣምሰከ ዓንሁ ቢዘንቢሂ ሓታ ይዋፊ ብሂ የውመ ልቅያማ። እዘን ኣሕያነን እውን እንታይ ኣሎ፣ እቲ ሙሲባ፣ ሽግር፣ ሕማም ክመጽእ እንከሎ፣ ሓታ ነቢ ዓለይሂ ሰላቱ ወሰላም እንታይ ይብልዎም ነይሮም? ጠሁር ላ ባእሰ ዓለይክ። ብማዕና እቲ ወሪዱካ ዘሎ ሙሲባ፣ መሳኢብ ክወርድ እንከሎ፣ ወይ ዝነበረካ ዘንቢ ብኡ ገይሩ ይድምሰሰልካ ኣሎ፣ ወይ ድማኒ ረብል ዓለሚን እውን ንዓኻ ኣብ ዝለዓለ ደረጃ እውን የብጽሓካ ኣሎ ማለት እዩ። ኢዘን እቲ ሙሲባ ጸገም ክመጽእ እንከሎ ስኒ፣ ጥራሕ ረቢ ስለ ድጸልኣካ እውን ኣይኮነን። ኣለዉ ሰባት ካብ ነቢ ዓለይሂ ሰላቱ ወሰላም ድበልጽ የለን፣ ካብ ሰሓባ ድበልጽ የለን። ብዙሕ ሽግራት ዝወረዶም እውን ረብል ዓለሚን እቲ ደረጃ ናታቶም ክብ ከብሎ ስለ ዝደለ እዩ። ስለዚ ወዱንያ ብዙሕ ፈተናታት፣ ብዙሕ እብትላኣት ስለ ዘሎ፣ ነዚ ምስ ናይ ኣኼራ እንዳረኣና፣ ምስ ናይ ኣኼራ እንዳማዕደና እንተ ደኣ ኸይድና፣ ረብል ዓለሚን እውን ነቲ ዘሎ ሽግራትና ይኹን፣ ምስ ሰብሪ ምስ ንገብር እውን ረብል ዓለሚን ፈረጃ ናቱ ቀሪብ እዩ። እሞ ኢንሻኣላህ እዚ ኣርእስቲ ናይ ሰብሪ ጀመርናዮ ሎም መዓልቲ እውን ኣብዚ ደው ኣቢልና፣ ኢንሻኣላህ ብኻሊእ ትሕዝቶ ክንቀርብ ኢና። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻኣላህ ብኻሊእ ትሕዝቶ ክሳብ ንራኸብ፣ ሰላሙ ዓለይኩም ወራሕመቱላሂ ወበረካቱ።